ሃይ ደቂ ነጋውስ፣ ከመይ ኣለኹም? ኣነ ብጣዕሚ ጽቡቕ ኣለኹ። ንስኻትኩም ጽቡቕ ክትህልዉ ኸኣ በዓልቲ ምሉእ ተስፋ እየ። ፈትወኩም እየ፣ ፈትወኩም እየ፣ ፈትወኩም እየ። ሎም መዓልቲ ኸኣ ተጃናጂነ መጺአኩም ኣለኹም። ብድኾነ ናይ ኢንድያ፣ ኢንድያ ዶ መሲለ፣ ግን እዚ ሲምቦል እዩ፣ ምልክት ናይ ዓይኒ ምኽፋት እዩ። ብኡ እየ ክዛረብ። ኣብ ርእሲኡ ከዓኒ ኢንድያ ደኺም እዮም ሰባት ደይፈትዎም እምበር ደቂ ነጋውስ፣ ኣይ ቲንክ ንዓና ከማነይ ቀረባ እዮም። ምኽንያቱ እቲ መሬት ብሓደ ከሎ ንዓና ዝያዳ ቀረባ ዝነበሩ ንሳቶም እዮም። ዋላ ሕጂ ከማነይ እንደገና ከዓ ካብ ኣፍሪቃ ሓደ እዩ ነይሩ። ኩሉ እቲ መሬት እንዳተፈንቀለ፣ እንዳተፈንቀለ፣ እንዳተፈንቀለ እዩ ከይዱ፣ ክራክ እንዳነቕዐ እዩ ከይዱ። ሕጂ ከማነይ እንደገና ክትንእስ እያ። ብጣዕሚ ኣፍሪቃ ብጣዕሚ ዓቢ፣ ዓቢ፣ ዓቢ እዩ። እዞን ኩለን ዓለማት ኣብ ሓደ ድሕን ኣኪብካየን ኣፍሪቃ ትዓቢ። ግን ንዓና ክብሉና ከምኡ ኣይደልዩን እዮም። ንእሽተያ ድኻ እያ፣ እቲ ህዝቢ ይፈልጥን እዩ፣ ገለ መለ፣ ገለ መለ። ግን ኩሉ ናህና ፍልጠት፣ ናህና ፍልጠት እዮም ወሲዶም። ኣብ ርእሲኡ ከዓኒ፣ ኢንድያ፣ ኢንድያ ኤርያን እዮም ዝበሃሉ። ምስ ኢንድያ ብዙሕ ምስልስላት ኣለና። ድሕን ኣብ ናይ ትግሬ ርኢናዮም ብዙሕ እዚኦም ቀዳሞት እዮም ድበሃል። ብኤርያን ድሕን ኣጽኒዕኩም ኣብኡ ትረኽብዎ ትኽእሉ ኢኹም። ናትና ታሪኽ፣ ናይ ትግሬ ታሪኽ፣ ናይ ኢንድያ ታሪኽ፣ ሶ ሓደ ስለ ዝነበሩ፣ ኦኬ፣ ብዙሕ ኢና ምስኣቶም ንራኸብ፣ ብዙሕ፣ ብዙሕ መራኸቢ ኣለና፣ ዝያዳ ካብ ንኻልኦት ዝበሃል። ብዝኾነ ሕጂ ናይ መሳልል ያዕቆብ እየ ከምጸልኩም። መሳልል ናይ ያዕቆብ እንታይ እዩ? መሳልል ያዕቆብ፣ ኦኬ። ሕጂ፣ ሲምቦሊዝም ዝበሃል ነገር ኣሎ፣ ኦኬ። ነቶም በላሕቲ ትምህሮምን ነቶም ኣቨሬጅ ትምህሮም፣ ነቶም ታሕቲ ዘለዉ ትምህሮም። ሕጂ ብብዝሒ ሰብ ታሕቲ፣ ኣብ ታሕቲ ዘሎ እዩ፣ ምኽንያቱ ኣክሰስ ናይ ትምህርቲ ዕድል ስለ ዘይረክብ። እዚ ናይ ሕጂ ጥራሕ ዘይኮንኩ ዝብል ዘለኹ፣ ኣብ ዓለም ንነዊሕ ግዜ ከምዚ ኢላ እያ መጽያ። ላዕሊ ሃፍታማትን ምሁራትን ኣለዉ፣ ትሕቲኦም ኣለዉ፣ ትሕቲኦም ዝሰርሑ፣ እቶም ውዳቖም ዝበልዑ ኸ ኣለዉ። ከምኡ እያ ትሰርሕ እዛ ዓለም፣ ከምኡ እያ። ፈቲና ጸሊእና ካብዚ ክንወጽእ ኣይንኽእልን ኢና ደቂ ነጋውስ። ፈትወኩም እየ፣ ፈትወኩም እየ፣ ፈትወኩም እየ። ሕጂ ጽን ኢልኩም ረኣይዎ። እዚ እዩ፣ ከምኡ እዩ፣ 100 ካብ 100 ውሰድዎ ኣይኮንኩን ዝብል ዘለኹ። ኣነ ድኾይኑ ዝስምዓኒ፣ እስኪ ናብ ደም ደቂ ነጋውስ ከቕርቦ፣ ገለ ነገር ካብቲ ናታቶም DNA እንተበራበረሎም ኢለ ኣምጽኤዮ። መብዛሕትኡ ኣነ ደምጾ፣ thank you very much, very much። ኣይትነፍግዎን ኢኹም፣ ትርእይዎ ኢኹም። ተደሊኹም ኮመንት ትገብሩ፣ ተደሊኹም ትመሃርሉ፣ ብጣዕሚ ጽቡቕ እዩ። ኦኬ፣ ብጣዕሚ ኣነ ዘመስግነኩም፣ ኣክሽሊ ነዞም ናተይ ፎሎወር፣ ናተይ ትርእይዎ። ሕጂ ኸዓ ዝምጽኤ ዘለኹ ምኽንያቱ ኩሉ ነገር ገንጺልና ክንሪኦ ክንክእል ኣለኒ። ምናልባት ከማኒ ካባይ ንላዕሊ ነዚ ኣዕብዮም ክገልጽዎ ዝኽእሉ ሰባት ኣለዉ። ግን ፍርሒ ናይ ከይንጸሉ ድዩ፣ ፍርሒ ብብዙሕ ነገራት እንዳፈለጡ ንዕኦም ቁርጥም ኣቢሎማ ዝኸዱ ኣለዉ። ዋላ ነቲኦም ቀረባ ንሰቦም ንዓታቶም ክነግሩ ኣይደልዩን እዮም። ምኽንያቱ ከይንጸሉ፣ ምንጻል እቲ ዝዓበየ ሕማቕ እዩ። ብጣዕሚ ሕማቕ እዩ። ብሕልፊ፣ ብሕልፊ ምስ ነፍስኻ ድሕን ደይሰራሕካ ክትንጸል ከለኻ ብጣዕሚ ሕማቕ እዩ። ድሕን ምስ ነፍስኻ ሰሪሕካ ግን መን እዩ ንመን ክንጽል? ቶታል ኣንደርስታንዲንግ ስለ ዘለካ ኣይግድሸካን። ኤኒዌይ፣ ኣብቲ ሕጂ ኣነ ንዓይ ዝመስለኒ እንታይ እዩ መሳልል፣ ምኽንያቱ ኩሉ ነገር ኢንፎርሜሽን ከምጽኡ ከለዉ ብታሪኽ፣ ብፊልም፣ ብገለ ገይሮም እዮም ደምጽዎ፣ ይዕቅብዎ። እቶም ፈላጣት ሽዕኡ ከምዚ ናይ ራቢት ሆል ዝበሃል ኣሎ፣ ከምዚ ናይ ማንቲለ፣ ማንቲለ፣ ናይ ማንቲለ ጉድጓድ ትኣቱ፣ ትፍሕር፣ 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 ካብ ሓንቲ ናብ ሓንቲ፣ ካብ ሓንቲ ናብ ሓንቲ። እቶም በላሕቲ ግን they know፣ ኦኬ፣ ጠዋሊ ይረኽብዎ። ሕጂ ኣነ ከዓኒ ሾርት ካት እየ ክገብረልኩም፣ ኦኬ? ምኽንያቱ ኩሉ ግዜ እንደ ዝዛረብ ንሕና መምጺና እሲሉ ብኣክሲደንት ኣይኮነን፣ ምኽንያት ኣለና። እቲ ምኽንያትና ግን ሓቢኦሞ ማእታን ከዳናጎርና ክንፈልጦ ክንክእል ኣለና። ኣበይ ኣሎ እዚ? ኣብ ብዙሕ ስቶሪታት፣ ኣብ ብዙሕ ታሪኻት ተሸኪዑ ተሓቢኡ ኣሎ። ኦኬ፣ ሕጂ ከምጽኤ ናይዚ መሳሊ ዓቢ፣ ዓቢ ትምህርቲ እዩ ዘለዎ። ኣነ ከማነይ ኣቢለዮ ከማን ከይከውን። ኦኬ፣ ግን ብዝከኣለኒ መጠን ከምጸልኩም እዩ። ኦኬ፣ ዘፍጥረት፣ ኦኬ፣ ዘፍጥረት 28:2፣ ኦኬ፣ እብል ኣሎ፣ ትፈልጥዎ ኢኹም ካባይ ንላዕሊ። ያዕቆብ ሓሊሙ መላእኽቲ ክወርዱን ክድይቡን ረአየ። ኦኬ፣ መሳልል ኣብ ምድሪ፣ ርእሱ ድማ ኣብ ሰማይ። እንታይ ማለት እዩ እዚ ሕጂ? ክሓልሙ፣ እዚ ሕጅስ እንታይ ማለት እዩ? እዚ ሲ ቁሲልካ ኣይኮነን፣ ናይ ብሓቂ መላእኽቲ ክርኢ፣ እሱ ኸዓ ኣብ ጽርግያ ኣብ መንገዲ ደቂሱ፣ እስካላ እስካላ መጽያ፣ በታ እስካላ እስካላ፣ ከምኡ ኣነ ክዓቢ እቲ ስእሊ ሕጂ ይረኣየኒ ኣሎ። ኦኬ? ከምኡ ጥራሕ ኣይኮነን። It's not ኣብኡ ኣርባዕተ ነጥቢ ኣይገብርን እዩ። ትርጉም ኣለዎ። ንምንታይ እዚ እንታይ እዩ ተባሂሉ? ኦኬ፣ እዚኣ ዓባይ ነገር እያ። እዚኣ ጥራሕ ሲ ዓባይ ነገር እያ። በዚኣ ጥራሕ መፅሓፍ ክትፅሕፍ ትኽእል ኢኻ። መፅሓፍ ፅሒፎም ኣለዉ፣ ግን ዳሉት ይጅላሕ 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 ካብቲ ቀንዲ ነገሩ ይርሕቕ። ሕጂ ግን ኣብታ ቀንዲ ነገር ኣይክንምለስ ኢና። ኦኬ፣ ሶ ፈሊጥና ኣለና። ኣብ ያዕቆብ ከም ዝሓለመ ከም ታሪኽ ኣሎ። በቃ ሓሊሙ መላእኽትን በቃ ኣብ ኣርባዕተ ነጥቢ ኣይኮነን። ኦኬ፣ ኣነ ኣቦኻ ኣቦ ኣብርሃምን ይስሐቅን እየ። እዛ ደቂስካላ ዘላ ንዓኻን ንዘርእኻን ክህበካ እየ በሎ። እስከ ዝወራረሶ ጽድቂ። ኦኬ፣ ሕጂ እቲኣ ናተይ ኤክስፕለኔሽን እያ። ኦኬ ኢልዎ። ኦኬ፣ ኣነ ኣቦኻ ኣብርሃምን ይስሐቅን እየ። ኣነ ኣቦ ኣብርሃምን ኣቦ ይስሐቅን እየ እሞ እዛ ደቂስካላ ዘለኻ መሬት፣ ኦኬ፣ እዛ ደቂስካላ ዘለኻ መሬት፣ ነስተውዕል ደቂ ነጋውስ፣ ኦኬ፣ ዘለኻዮ፣ ደቂስካያ ዘለኻ ንዓኻን ንዘርእኻን ክህበካ እየ በሎ። እንታይ እዩ ሕጂ ዝኸኒ? ሕጂ እንታይ እዩ እዚ? እዚአን ክልተ ዓበይቲ ሕቶታት ኣሎ። ዓበይቲ ሕቶታት እቲ ንዓኹም ድሕን ደሊኹም ከም ድሌትኩም ጌርኩም መልስዎ። ኣነ ግን ነቶም ናተይ ትምህርቲ ምሳና ጽቡቅ ገይሩ ሰጥም እዩ ገለመልታ ዝብሉ ብዝያዳ ክትቐልብሉ ደልየኩም ደለኹ። ኦኬ፣ ንኹሉ እዩ፣ ንኹሉ ዝሰምዕ፣ ንኹሉ ዝሰምዕ ናተይ ቋንቋ ዝርድኦ ንኹሉ እዩ። ግን ነቶም ብዝያዳ ስሕበት ከምዚ ናተይ ዘለኩም፣ ኦኬ፣ ግን ኣታችመንት ምስ ናታትኩም ሃይማኖት ዘለኩም ንዕኦ ኢኹም እየ። ሕጂ እዚ ኡሲካ መፂኡ ዝድርበ ቃላት ኣይኮነን። ኦኬ፣ ዝኾነ ሰብ ከማን ሲምፕል ሰብሲ ክዛረብ ከሎስ ትርጉም ኣለዎ፣ መዓና ኣሎ፣ ምኽንያት ኣለዎ፣ ትርጉም ኣለዎ። ኦኬ፣ ኡሲልካ ኣይኮነን። ኦኬ፣ እቲ እምኒ ሓወልቲ፣ ኦኬ፣ እዚ ደቂስካሉ ዘለኻ ኣበይ እዩ ደቂሱ ዘሎ? ኣነ ኢለኩም እየ፣ ኩሉና ንሕና ሶል ኣለና ውሽጥና። ኦኬ፣ ደቂ ነጋውስ ሶል ኣለና ውሽጥና። ኣብ ውሽጥና ኮይኑ ዝሰርሕ ንዓና ኮንዳክት ዝገብረና ኣብ ውሽጥና ዝደቀሰ ነገር ኣሎ። ክመሃር ኢሉ ከዓ ድመፀ ኣሎ። ኦኬ፣ ግን ድሕን ኣይምሃርካዮን ይድቅስ። ኦኬ፣ ገለ ነገር ስኸተስኦ ክኽእል ኣለዎ። ኦኬ፣ ሕጂ እዚ ነገር ኣብ ውሽጥና ዘሎ፣ ኦኬ፣ ኡሲሉ ይኮነን መፂኡ ኣብዚ ክፍተን፣ ዓይኑ ንኽበርህ እዩ መፂኡ። ኦኬ፣ እቲ ኩሉ እቲ ዝወራረስ ከዓኒ ጽድቂ እዩ። ኦኬ፣ እቲ ንኣቦና ይስሐቅ ኣብርሃም ዝሃቦም ዝባረኾም፣ ንሕና ደቂ ኣብርሃም ኢና ኢና ንብል። ኦኬ፣ ዝሃቦም ጽድቂ እዩ። ኩሉ ኣብ ቀረባ ኣብ ኣፍ ደገ ጽድቂ ኢና ዘለና። ኦኬ፣ ኣነ ብዝያዳ ስፒሪቹዋል ዝበሃሉ ሰባት ዝያዳ ኣፍ ደገ ጽድቂ ኣለዉ። ኦኬ፣ እዚ እዩ እቲ ነገሩ። ብዝኾነ፣ ኦኬ፣ ሕጂ እቲ እምኒ ሓወልቲ ቤት፣ እቲ ቦታ ቤት ኤል፣ ቤት ኣምላኽ እዩ። ኦኬ፣ ሕጂ ቤት ኣምላኽ መን እዩ? ኣነ ቅድሚ ሕጂ ነጊረኩም ነይረ። መን እዩ ቤት ኣምላኽ? ኦኬ፣ እቲ እምኒ ሓወልቲ፣ እቲ እምኒ ሓወልቲ፣ እቲ ቦታ ቤትኤል ይበሃል። ቤትኤል ማለት ከዓ ቤት ኣምላኽ እዩ። ቤት ኣምላኽ ከዓ እዛ ነፍስና እያ። ቅድሚ ሕጂ ነጊረኩም እየ። እግዚኣብሔር ኣብ ውሽጥና እዩ ዘሎ። ቤቱ ኣብዚ እዩ። Temple of God is our body. Temple of God ናትና፣ temple of God፣ ቤተ መቅደስ ናይ ፈጣሪ ነፍስና እዩ። ኦኬ፣ መንደቅ ኣይኮነን። ኦኬ፣ እዛ ነፍስና ኣብ ውሽጥና ኢኻ ዘሎ። I hope ፈለው ትገብሩ እንትኾኑ ዘለኹም። It's very serious. ኦኬ፣ ሓወልቲ፣ ኦኬ፣ ሓወልቲ ትእዛዛት መንደቅ ጽድቂ። ኦኬ፣ ሓወልቲ ትእዛዝ ወይ ከዓኒ መንደቅ ጽድቂ። ሕራይ ኣብዚኣ ውሽጠይ ድሕና ኣሎ፣ ኣብዛ ውሽጥኹም ድሕና ኣሎ። እቲ ንዓና ዝነድቀና ከዓኒ መንገዲ ጽድቂ እዩ። እቲ ኩሉ ዝገብሮ ንመንገዲ ጽድቂ እዩ። ምኽንያት ኣለዎ። ንሕና ብኮንቱ ኣብዚ ኣይመጻናን፣ ምኽንያት ኣለና። ኦኬ፣ ቤት ኣምላኽ ሰብ ንሕና እዩ። እቲ ቤት ኣምላኽ ዝብሎ፣ እቲ ቤት ኣምላኽ ንሕና ኢና፣ ሰብ ኢና። እቲ ናህና ቦዲ እዩ ቤት ኣምላኽ፣ ኣብ ውሽጥና እዩ ፈጣሪ ዘሎ። ኦኬ፣ እቲ መላእኽቲ ላዕልን ታሕትን ዝብል ሓይሊ እዩ። እቲ መላእኽቲ ላዕልን ታሕትን ይወርዱን ይድይቡን ዝብል ከዓ ኤነርጂ እዩ፣ ሓይሊ እዩ። መትንታት እቲ ኤነርጂና ካብ ናህና ቻከራ፣ ካብቲ ናትና ማዓኮርና ዘሎ መቐመጪና ድዩ ዝበሃል፣ ኣብቲ መቐመጪና ኣብኡ ዶርመንት ዝኾነ ኮንደሊኒ ዝበሃል ቺ ወይ ከዓ ቻካራ ዝበሃል ነገር ኣሎ። እሱ ክትስእ ከሎ ከም ተመን ከዓ ወይ ከዓ ይፍለጥ። ኦኬ፣ ከም ኮንደሊኒ ወይ ከም ተመን ይፍለጥ። ንላዕሊ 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 ወፂኡ ኣብዚ እንታይ ይበሃል ገይረ ዘሎ ኣብዚ ናይ ይወፅእ፣ ሽዑ የፅርየና። ኦኬ፣ ክኸዶ እየ። የፅርየና ኩሉ እቲ ሓጢኣትና ዝበሃል እቲ ኩሉ ነገርና የፅርየልና። ሽዑኡ ሙሉኣት ፋንክሽን ብሙሉእ ወላ ሓንቲ ነገር የለን፣ ጥራሕ ሙሉእ ኮንካ ሰብ ትነብር ማለት እዩ። ኦኬ፣ እቲ ኤነርጂ እዩ መትንታትና ይኸፋፍቶ፣ የባራብረልና፣ መትንታትና ከፋፊቱ ክበራበር ከሎ እዩ። ኦኬ፣ እዚ ነገር እዚ መትንታትና ተኸፊቱ ክበራበር ከሎ እዩ። ሕጂ ኣይ ሆፕ ተረዳዲእና ንኸውን። ኦኬ፣ ድሕን ደይ ተረዳእኩም እንደገና ደጊምኩም ስምዕዎ። ኦኬ፣ ምክንያቱ እዚ እሲሉ ቀልጢፉ እቱ ክብለና ኣይክእልን እዩ። ምክንያቱ ተጣናነገ ነገር እዩ፣ ትርጉም ኣለዎ። ከምቲ ተረዲእኩም ዘሎ ኣይኮነን። ከምቲ ተረዲእኩም ካብኡ ሓፍ ኣቢልኩም ሪኮኔክት ክትገብሮ ማይንድኩም ግዜ ይወስድ እዩ። ግን ድሕን ሰሚዕኩሞ ደጋጊምኩም ክርዳእኩም እዩ። ኣብዚ ዓቢ ኖለጅ ኣሎ። ኦኬ፣ እሲሉ ይኮነን ሰብ ኣብዚ ዓለም ዝመፅእ። ኦኬ፣ ሰብ ሲ ብዙሕ ነገር፣ ነዚ ዓለም እኮ ሰብ ይሰሪሕዋ። ነዚ ዓለም መን ሰሪሕዋ? ሰይጣን ሰሪሕዋ። ሰይጣን ሰብ ናይ ሸይጣን ሰሪሐስ ኣበይ ከም ዘቐመጥኳ ሲ ጠፊኣ። እዞም ሰባት ክፈልጡ ይደለዩ ማለት እዩ። ገለ ነገር ዝኽልክለለይ ነገር ኣሎ ማለት እዩ ኢለ እምበር ከውፃ እየ ግን፣ ምክንያቱ ክንፈልጥ ክንክእል ኣለና። ንሕና ንፈርሓሉ ምክንያት የለን። ንሕና ምስ ኩሉ ኦኬ ኢና። ንሕና ኤርትራውያን ምስ ኩሉ ኦኬ ኢና። ምክንያቱ ኣብዚ ሒዝናዮ ድመፃና የለ፣ ሒዝናዮ ንኸይድ የለ። ኩሉ ነገር ተማሂርና ርኢና ኢና ንኸይድ። ንፅይቆ ነገር የለ፣ ንሕና ነባላሽዎ ነገር የለ። ንሕና ነበርቲ ጥራሕ ኢና ንነብር። ኣብዚ ግዜና ምስ ኣኸለ ከዓ ንኸይድ። ንሕና ከምኡ ኢና። እኔ ከምፀ ክፍትን እየ፣ ምክንያቱ እዚኣ መሬት እዚኣ ብሊቅ ንሕና ኩልና መላእኽቲ ኢና። ሊቅ መላእኽቲ ኢና። ናይ ፀሊም መሬት እዩ ዝበሃል። ሊቅ መላእኽቲ ፀሊም እዩ ዝበሃል። ብዝኾነ ሕጂ ንሱ እንታ ናይ ሸይጣን ድሕን ርኢኹማ፣ ኦኬ፣ እሳ ብጣዕሚ ፅብቕቲ እያ። ምክንያቱ ወኸይ ዋላ ሓደ ካብ መላእኽቲ ክንፈርሕ የብልና። ንሕና ንፈልጦምን ኢና። ኦኬ፣ ዝሓለፉ እንድዮም። ኦኬ፣ ጥራሕ ከከምቲ ዝፈለጥናዮ ናታቶም ታሪክ ንዓና ድምእማእና ናብኦም ንኣቱ ንሪኦ፣ ንምሃረሉ፣ ንነብስና ክነዕቢ። ፒሪየድ። ወላ ሓንቲ ነገር የለን። ኦኬ፣ ሕጂ ተመን ኮንደሊኒ ከምዚ ክብለኩም ዝፀናሕኩ ከም ተመን ከም ኮንደሊኒ ተመን ብዛዕባ ተመን ከማን ተዛሪበ ኣለኹ። ምክንያቱ ናቱ ቫይብሬሽን ምስ መሬት ቀረባ ስለ ዝኾነ ኩሉ ነገር ብእንስሳታት እዮም። ምስ ፅልኢ ነበሮምን ምስ ኣግራብ፣ ምስ እንስሳታት፣ ምስ ሰብ ቀዳሞት ብጣዕሚ ንሕና ሓደ ኢና ኢሎም እዮም ዝነብሩ ነይሮም። ኦኬ፣ ሕጂ ኣብቲ ታሕቲ ኮፍ ናይ መቀመጫና ዝደቀሰ ኤነርጂ ኣሎ። ኤነርጂ ዓብዪ ኤነርጂ ተደይትሎና ንሕና ገለ ነገር ኣይምስተሰማዓናን። ኬድና ምስ ሰብ ክንድቅስ ክንወልድ ገለ ነገር ኣሎ። ኩልና ንፈልጥ ኢና። እሱ ካብ እሲሉ ጥራሕ ኣብኡ ዝድቅስ ወይ ከዓ ንእሲሉ ተሲኡ ጥራሕ፣ ዋላ ሓንቲ ቁም ነገር ዘይገበር ወይ ከዓ ይወልድ ጥራሕ ተሲኡ ነተን ኩለን ቻካራ ተወሊዑ፣ ኦኬ፣ እቲ ሓይሊ ተወሊዑ ነተን ኩለን ደለዋ ከምዚ ሊቸ ዓቢ ባውዛ ሊቸ በሎ ንዕአን ወሊዑስ ንዓኻ ክውልዓካ ነዛ መሬት ክትውልዓ እዩ። ክንውልዓ እሱ እዩ ንሕና ስራሕ። ንሕና ዝበለፅና ኢና፣ ግን ኣይረአይን እዩ። ገለገለ ግን ኣሎ መርኣይ ገይሮም ድርእይዎ ናይ ሰባት ኦራ ኣበይ ከም ደለካ ድርእዩካ ኣለዎ። ብዝኾነ ተመን ኮንደሊኒ ወይ ከዓ ቺ ብርሃን የሱስ ከም ክርስቶስ ከማን ይፅዋዕ እዩ። ክራይስት ኮንሽስነስ። ኦኬ፣ የሱስ ክርስቶስ ክራይስት ኮንሽስነስ ይፍለጥ እዩ። ኦኬ፣ ወይ ከዓ ከም ኢንላይትመንት ከም ዓይኖም ዝተኸፈቱ ማለት ይሰርዳል። ኦኬ፣ ከምዚ ይፍለጥ እዚ ማለት እዩ። እዚ ናይ መሳልል ያዕቆብ እሲልካ ኣስካላ ኣስካላ፣ ፃዓዱ ፃዕዳ ዝተኸደኑ መንገፍገፍታ ዘሎም ኢሉ ይቡን ይቡ። ንሱ ጥራሕ ኣይኮነን፣ ስ ዲብ ዋላ ናትና ከማን መዓልታዊ ንሓልሞ ሕልሚ ከማነይሲ ብጣዕሚ ዲፕ እዩ፣ ብጣዕሚ ዲፕ። ኣነ ደክም ብጣዕሚ ኣነ ዝሓልም ነይረ። ሕልመይ ቆልዓ ከለኹ ብሕልፊ ብጣዕሚ ከይትነግርኒ እያ ማማ ትብለኒ ነይራ። ጓለይ ከዓ ሕጂ ከማይ ከም ብኣይ ወፅያ፣ እሳ ከዓ ክትሓልም ዝኾነ ነገር ትሓልም። ኤኒወይ፣ ብዝኾነ ጆን 20ን ጆን ክስታይ ዳ እንታይ ኮይና፣ ጆን 2:27 ኣንትነትን ኦይል ኣናንት ከመይ እዮም ድብሉ ከማን ሕጂ ጠፊኡኒ ኣሎ እዚ ኣኖይንትመንት። ኦኬ፣ ኦይል እዚ ዘይቲ። ኦኬ፣ እዚ ዘይቲ ኣብዚ እሞ ክበፅሐ ክጥመቕ ከሎ ቆልዓ ወይ ከዓኒ ኣብ ቤተ ክርስቲያን ኣሎ ምሽ ኣብ ግንባሩ ዝገብርሉ ንሄለኩም እዚኣ እዛ ግንባር ኣብ ግንባሩ ዝገብርሉ ንምንታይ ኣብ ግንባሩ ኩሉ እቲ እቲ ዝገብርዎ ኣብቲ ጣውላ፣ ቅድሚ ሕጂ ኣነ ተንቲነ ኣለኹ። ኣብቲ ጣውላ ዝግበር ኩሉ ትርጉም ኣለዎ። እሱ ኢልካ ኣይኮነን እዚ ጎሰስ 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 ትብልዎ፣ ትርጉም ኣለዎ፣ ስራሕ ኣለዎ። ንምንታይ ዘይቲ ኣብ ግንባር ይገብሩ? ኦኬ፣ ንምንታይ እዩ? እዚኣ እያ እሳ። ኦኬ፣ እዚኣ ናይ ጆን 2:27 ኣንብብዎ። ኣኖይንቲንግ ኦይል፣ እዚ ዘይቲ ኣብቲ 33 ቨርትብሬ መሳልል ያዕቆብ፣ ኦኬ፣ ወረሪታ፣ ኦኬ፣ ኣብዚ መጠጦ ክብል እየ። እዚ 33 እቲ ዘይቲ፣ ኦኬ፣ ንፈልጦ ኢና። ዘይቲ ኣብ ግንባርካ ገይሮም ከም ቅብኣ ቅዱስ፣ ኣነ ቆልዓ ከለኹ ፈልጦ ነይረ። እዚ ዘይቲ ምሕወይ ኣሎ፣ ግን ኣብ ግንባርና ገብሩ። እዚ ምልክት ናይ ሳልሳይ ዓይኒ እዩ። ብዝያዳ ኣንብቦ። ናይ 33 ቨርትብሬ ከዓ ኣብ ሰብ 33 ከምዚ ናይ ዓንዲ ሕቆ ኣለና። እዚ ከምዚ ዝበለ ደሎ ኣብ ናይ ዓንዲ ሕቆና ተር ኢሉ 33 እዩ። የሱስ ክርስቶስ 33 ዕድሚ ይብልዎ። ኣነ ብዙሕ ኣብኡ ክደፍኣኩም ኣይደሊን እየ እምበር፣ እቲ ሕቆ ናይ ክራይስት ኮንሸስነስ እዩ። ኦኬ፣ ናይ ሕቆና፣ ናይ ዓንዲ ሕቆና እዩ። ኦኬ፣ ጉግል ድሕን ጌርኩሞ 33 ከም ደለና፣ ክርስቶስ ከዓኒ 33 እዩ ዕድሚኡ እዩ ዝበሃል። ኤኒወይ፣ መሳልል ያዕቆብ እንደ ወረረ፣ እንዳወረረ፣ እንዳወረረ፣ ከምኡ መፅሒፍ እየ፣ እንተኮይኑ ከንብቦ ደይከኣልኩ። እንዳወረረ፣ ኦኬ፣ እቲ ዘይቲ፣ ኦኬ፣ ካብ ርእስና፣ ካብ ድሕሪ ዓይንና ንእሽተያ፣ ኣብዚ ብጣዕሚ ንእሽተያ ክንዲ ሩዝ እያ ትኸውን ብላ። ንሳ ምስ ተኸፈተት፣ ንሳ ወሪራ ንኩሉ እቲ ሓጢኣትና ዝብልዎ እንዲ፣ ግን ነብስና እዩ ፅቡቅ ክሰርሕ፣ እቲ ተኣሳሰረ መትንታት ይፈታትሖ። ብጣዕሚ ይስምዓካ እዩ። ኮረር ኢላ ክትከይድ ከላ ዓይንኻ ክኽፈትን ኦቶማቲክሊ ብጣዕሚ ሽዑኡ ኩሉ ነገር ሲ ሓድሽ ነገር ኢኻ ትርኢ። ኩሉ ነገር ትፈልጦ ፋልሶ ምዃኑ እዩ ዝፈልጠካ። ብዝኾነ እዛ መሳልል ያዕቆብ፣ እቶም ኣብ ሃይማኖት ዘለኹም ከማነይ ብብዝሒ ነቶም ምሳኹም ደሎ ኣንቅሕዎም፣ ተመያየጥሉ፣ ተዘራረብሉ፣ ኣዕልሉ። ካብ ካልእ፣ ካብ ናታትኩም ወፂኹም ኣብ ካልእ ከዓኒ እንታይ እዩ ዝበሃል ፈትሽዎ፣ ማእታን ክንዓቢ። ኦኬ፣ ኤኒወይ፣ ኣበይ ኣለኹ? እንዳወረረ ይሓፅበካ። እዚ ከም the land of milk፣ the land of milk and honey ይፍለጥ። ኦኬ፣ ከምኡ ይብልዎ። እዚኣ ከምዛ ሓቂ ከዓኒ ብሓቂ፣ ምክንያቱስ ድሕሪኡ ሲ ኩሉ ነገር ኢኻ ትዓቢ፣ ካብ A to Z ዕጉብ ኢኻ ትኸውን። እስኻስ ኩሉ ነገር ኣለካ፣ ኩሉ ነገር ክትገብር ትኽእል ኢኻ። ፈጣሪኻ ኩሉ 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 ነገር ክትገብር ትኽእል ኢኻ። ኣብ ዝኾንካ ሃሊኻ ከዓ you are okay with ምስቲ ዘለኻዮ ሲቹዌሽን ከዓ you are okay። መብዛሕትኦም ሰባት ኣለዉ ዓይኒ ምስ ተኸፈቱ ኢዘር ወይ ይኸዱ፣ ወይ ብሃፍቲ ጥርዚ ይበፅሑ፣ ወይ ከዓኒ ኩሉ ነገር ገዲፎም ናብ ሓገዝ ይኸዱ። ኣብቲ ንዓታቶም ኬፍ ዝህቦም ብብዝሒ ሰብ ዘለዎ ማእታን ክምርቕዎ ጥራሕ ፅቡቅ ኤነርጂ ክሰድሉ። ሓደ ብልሲ ክልተ ተራኺቦም ሳድግሩ። ኦኬ፣ ሳድግሩ ናተይ ብጣዕሚ ዝፈትዎ ዘድንቆ ኩሉ ግዜ ዝሪኦ ሰብኣይ እዩ። ኦኬ፣ መጀመርታ ይፈትወኒ ነይሩ ኢለ፣ ዳሕራይ ግን እቲ ናቱ ዘረባሲ ምስ ዳሰጠመ። ሕጂ ኤኒወይ ኣብ ሓደ ማርኬት ሲ ንዕኡ ዝመስል ከምኡ ዝተበለ መፅዩ። ሕጂ እንታይ ትገብር ኣለኻ? ምክንያቱ ሳድግሩ ድሕን ሪኢኹም ኣለኹም ናቱ ላይፍ ሃይ ላይፍ እዩ። ኦኬ፣ እቲ ዝረኸቦ ሰብ ግን ኣብ ማርኬት ሲ እሲሉ ሽጉርቲ ኮሚደረ ግን እንታይ ትሸይጥ። ሕጂ እንታይ ደኣ ኾንካ ብዚ ደኣ ፋለጡ እየ ትፈልጥ ኢኻ ክንዲ ምንታይ ክእለታት ኣሎ ኢልዎ። ኣነ ብዚኣ እያ ትምእምኣኒ ኢልዎ። ነዲ ዝሓለፈ ጥራሕ ነንእሽተይ ብርሃን ህቦም ብለስ ይገብሮም ኢልዎ። ስለዚ ከከም ድለ ኣነ ፈልጥ ከዓኒ ሓደ ናይ ብሓቂ ንፉዕ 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 መምህር ዝነበረ ከዓ ንሱ ሕጂ ኣብ ፅርግያ ይብል፣ ሓደ ሓደ ግዜ ሰባት ሰዱ ሰዱሉ ገለ፣ ግን ኣብ ፅርግያ ይቕመጥ። ኦኬ፣ ካብዚ ዓለም ወፂ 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 ኣብ ካልእ ዓለም እዩ ዝነብር ዘሎ። ኦኬ፣ ሕጂ ኣብዚ ዓለም ኮንካ ክትርድኦ ንዕኡ ከቢድ እዩ። ንእሽተይ ግልምስ ናይቲ ድሕን ደይብልካ። ብዝኾነ ኣብ ክስታየ ክምለስ። ኦኬ፣ ከም the land of honey፣ the land of ናይ ሚልክ ወይ ከማን ይበሃል እዩ። እሱ ሚልክ ወይ ድሕን ኮይኑ ኣብቲ ላዕሊ ካብኡ ስትሬት ደወያ ትመፀካ እቲ ፍልጠት ናብ ርእስኻ። እዚ ኩሉ ኣብ ናይ መሳልል ተሰኺዑ ዘሎ ምስጢር ኣብ ናይ መሳልል ያዕቆብ እዩ። ኦኬ፣ ኦኬ። ሕጂ እዚ ከምኡ ይብልዎ ሰሮቶኒን ዝበሃል እዩ፣ ዘፅርየልካ። ድሕን በዚ ድሕን ጉግል ጌርኩሞ ክትረኽብዎ ትኽእሉ ኢኹም። ዘፅርየልካ ሓደ ሓደ ግዜ እንዳኸኣልክዎ ከለኹ ዘለኹስ ከንብቦ ደይክእል። I don't know፣ ማይንደይ ከዓስ ኣብዚ ኣለኹ እየ ድብል፣ ፕረዘንት ኣለኹ እየ ድብል፣ ግን እንታይ እየ ድኾን ኣይፈልጥን። ኦኬ፣ ዘጽርየልና፣ ዝሕድሰና፣ ምስ ፈጣሪና ዘራኽበና። ሕጂ እዚኣ ቨሪ ኢምፖርታንት እያ። ምኽንያቱ እዚኣ ጊፍት ፈጣሪ ዝሃበና፣ ኦኬ፣ ኣብ ውሽጥና ነገር ኣሎ። ኦኬ፣ ንዓና ኮንዳክት ዝገብረና ከመይ ጌርና ንኸይድ፣ ኣብ ሓንጎልና ምሳና ዝተፈጠረ ነገር ኣሎ ከዓኒ፣ ዘይቲ እሱ ድሕን ተኸፊቱ ፈሲሱ ኣብኡ ክትቀርብ ክትክእል ኣለካ፣ ክትኩሕኩሖ ክትክእል ኣለካ፣ ኩሕ ኩሕ ክትስማዕ። ኦኬ፣ ኣብኡ ድሕን ቀሪብካ እሳ ዶ ትኽፈት፣ ሽዑ ነዚ ነብስና ይሓጽበልና። ካብ ኩሉ ነገር ኢና ንርሕቕ ሽዑ፣ ካብ ኩሉ ነገር፣ ካብ ኩሉ ነገር፣ ካብ ኩሉ ነገር ኢኻ። ድሕሪኡ መዓልቲ ወላ ሓንቲ ነገር ኣይትሓምም፣ ኣይትብል፣ ወላ ሓንቲ ኣይትኸውን ኢኻ። ቅድሚኡ ዝነበረካ ሕማም ግን ኦልሬዲ ኣብቲ ቦዲና ድሕን ጸኒሑ ግን ክወስድ ይኽእል እዩ ግዜ እምበር ኣፌክት ክገብረካ ይኽእል እዩ። ድሕሪኡ ግን ወላ ሓንቲ ነገር ኣይርከብን እዩ። ኣንለስ ባዕልኻ ኣብ ዘይኮነ ቦልቦላታት ድሕን ኣቲኻ፣ ኣለዉ ዝኣትዉ ዝያዳ ድፋታተኑ ኣለዉ፣ ዝያዳ ድፋታተኑ ኣለዉ። ብዝኾነ የሱስ፣ ኦኬ፣ ትመራት የሱስ ሕጂ እዚ፣ ስጋብ ሕጂ እዚ የሱስ ዝበሃል ነገር ኣይነበረን። እዚ ፍልጠት እዚ ናይ ቀደም እዩ። ኦኬ፣ ናይ ቀደም፣ ናይ ቀደም፣ ናይ ቀደም እዩ። ናይ በዓል ኣብርሃም፣ ናይ በዓል ይስሐቅ፣ ናይ በዓል ያዕቆብ ናይ ቀደም እዩ። ኦኬ፣ ሓድሽ ኣይኮነን። ብዝኾነ የሱስ ተኣምራት ኣይገበረን። ስጋብ ዝጥመቕ፣ ስጋብ ዓይኑ ዝኽፈት። ኦኬ፣ ዋላ ሓንቲ ተኣምራት ኣይገበረን። ስጋዕ ዝጥመቕ ዓቢ ሰብኣይ ኮይኑ ኢኻ ተጠሚቑ፣ ሽዑ ኢኻ ዓይኑ ተኸፊቱ ዝጸደቐ ምስ ተጠመቐ። ኦኬ፣ ዮሃንስ መጥምቕ፣ ከም ዮሃንስ መጥምቕ እዩ ከዓ ኣጠሚቕዎ። ኦኬ፣ ኣነስ ንእሽተይ ከለኹ ሲ ዝያዳ ካብ የሱስ ሲ ንዮሃንስ መጥምቕ ኬፍ ይህበኒ ነይሩ። ሕጂ ክትሪኦ ከለኻ ኣብ ኣስመራ እንዳ ናይ ማይ ጥምቀት ነይሩ። ኦኬ፣ ማይ ጥምቀት ስታቹ ነይሩ። ኣብኡ ድረአ ማይ ጥምቀት መዓልቲ ክኸውን ከሎ ኣነ ቆልዑት ኮይና ዝከረኒ ከይዶም ከጠምቑናስ ትሪኦ ነይሩ። ጽቡቕ ነገር፣ ጽቡቕ ቀደም ብጣዕሚ ጽቡቕ ነገር እዩ። ሕጂ ንዓይ ስሕበት ኣብ ውሽጠይ፣ ኣነ ናይ ዋላ ሓንቲ ደፈላልየሎም የብለን፣ ኩሎም ሓደ ንዓይ። ኦኬ፣ ስቶሪ ስቶሪ። ኦኬ፣ ግን ስሕበት ዝነበረኒ ናብ ዮሃንስ መጥምቕ። ኣነ ይፈልጥን ንምንታይ። ሓንቲ መሓዛ ንጓለይሲ ኣጋጣሚ ኮይነንሲ ከምዚ ንሕና የሱስ፣ ገሊኦም መሓመድ፣ ገሊኦም ቡዳ፣ ገሊኦም ገለ ዝብሉሲ እሳተን ካሲ እንታይ ይበሃል ይብላ፣ ንዮሃንስ መጥምቕ እየን ድኣምኖ። ኣነ ገሪምኒ እምበር ከዓ ከምኡ ከዓ ኣለ ኢለ። ኣነስ እኮ ቀደም ስሕበት ነይሩኒ። I don't know why። ብዝኾነ ምኽንያቱ ከም እቲ ናቱ ታሪክ ንእሽተይ ክብል፣ ናይ በረኻ ነገራት እንዳበልዐ ዝመነነ ገለ መልታት እዩ ነይሩ። የ ብዝኾነ ከምኡ ንዓይ ከምኡታት ዓይነት ስሕበት ነይሩኒ ዝያዳ ናብኡ። ሕጂ ግን ዝያዳ ናብ መሬት፣ ናብ ማርያም፣ ናብ ማርያም፣ ናብ መሬት፣ ኦፍ ኮርስ ናብ መሬት። ኦኬ፣ ከምኡ እውን ፀሓይ ንየሱስ ክራይስት ኮንሸስነስ ከዓኒ ኣነ ዝውንኖ ማለት እዩ። ካብቲ ክስታይ ክንወፅእ ኣይንኽእልን ኢና፣ ካብቲ ስታዲ ግን ኣዕሚቕና ክንፈልጦ ክንክእል ኣለና። ማእታ ንዓና ክንጥቀመሉ፣ ማእታን ክጠቕመና፣ ሓቂ ከይኑ ክንሪኦ ክንክእል ኣለና። ኦኬ፣ ኦኬ፣ ሶ ዮሃንስ መጥምቕ ክሕዊ፣ ኦኬ፣ ምስ ተጠመቐ፣ ኦኬ፣ ዮሃንስ መጥምቕ ክሕዊ ድማ ብሽም ክርስቶስ፣ ኦኬ፣ ብሽም ክራይስት፣ ግን ጂዘስ፣ ኖት ጂዘስ ኣይኮነን። ጀይ ምኽንያቱ 600 ዓመት እዩ ገይሩ። እቲ ሃይማኖት ክርስትና 2000 ዓመት ስለ ዝገበረ፣ ጀይ ፊደል ሓድሽ ከማን ክርስቶስ ዝበሃል ነገር ኣይነበረን። ፈጣሪ ወይ ከዓ ክራይስት ኮንሸስነስ፣ ክራይስት ኮንሸስነስ ከዓ እቲ ኣቦና ያዕቆብ ዝረኣዮ፣ ዝወረዶ ዝረኣዮ ከም ሕልሚ ኢሎም ስቶሪ ዝነገሩና፣ ዝመሃሩና ግን ዝተበሎ ዝተፈተኖ። ኦኬ፣ ኣነ ኻ ልበይ መሊኤ ከዓ ዝዛረበሉ ኻ ምኽንያቱ ኣነ ኻ ኤክስፔሪየንስ ስለ ዘለኒ፣ እስኻትኩም ከዓ ክትበፅሕዎስ ቀሊል ስለ ዝኾነ። ኦኬ፣ ያ መዓልቲ እዮም ደኽፍልዎም ነዚታት ክምህርዎም። ኦኬ፣ ግን ዚታት ድሕን ፈሊጥካዮ ተዳሊኻሉ ጸኒሕካ ግዜ ኣይወስደልካ ክትፈልጥ፣ ኣብ ነብስኻ ዲስፕሊን ጌርካ ክትኣቱ። እግዚኣብሔር ኣምላኽ ተዳኢልዎ መጽሓፍ ጽሕፍ ኣለኹ። ክንደይ ዓመት ጌራ? 3 ዓመት ጌራ ኣላ። ሕን ጽሒፈያ ወፅያ ከዓ ምናልባት ትሕግዘና ትኸውን እያ። ኦኬ፣ ካብ ኢሉዥን ወፅ እዚ ነገር እዚ ምስ ተረኸበ፣ ካብ ኣነስ ንእሽተይ ከለኹ ሲ ዝከረኒ፣ ንእሽተይ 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 ከለኹ ኣነ እንታይ ዓይነት ሰብ ነይረ ክርዳእኒ ይክእል። ሕጂ ሲ ብዙሕ እንዳዓበኻ ምስ ከድካስ ሪፍሌክት ትገብር ኖ፣ ካብቲ ንእሽተይ ዝነበርካ ኣምፂኻ ሕሕማቑ ከይተምፁ፣ ሕሕማቑ ዝበሃል ከይተምፁ። ኦኬ፣ ፅቡቕ ኢኹም ተምፁ። ሽኮሪናታት ስለ ዝኾንኩም ንስኻትኩም ጭዋታት፣ ደቂ ጭዋታት ስለ ዝኾንኩም ፀፅቡቑ። ኦኬ፣ እቲ ኩሉ ፅቡቕ ሕማቕ ዝበሃል ነገር የለን። ኦኬ፣ ኩሉ ተመክሮ ንሕና ንኽንዓቢ እንዲ፣ ግን ፀፅቡቕ። ሕጂ ንኣብነት ሓደ ሰብኣይ ክብሉ ሲ፣ እዛ ዓለም ሲ ብግመ እያ እኳ ተሸፊና ዘላ። ንሕናስ ክንርእስ ብፅሩይስ ኣይንኽእል ኢና። እዛ ግመ ደይ ትርስዓኒ። ሕጂ ዓለባ ሳሬት እዮም ድብሉ ዳሶም ሲ፣ ዓለባ ሳሬት እያ ድብል። ኣብቲ ስቶሪ ናይ ጂሰስ፣ ናይ ክርስቶስ ከማነይ ዓለባ ሳሬት ዝበሃል ነገር ኣሎ። ከምኡ ኣሎ መስለኒ። ኣነ ነዊሕ ኣሎ ኣይዝክሮን እየ፣ ግን ከምኡ ኢሎም ፅንፅዋያት፣ ትምህርትታት፣ ገለምታት፣ ዝኾነ ጋሻ ድሕን መፂኦም ዋላ ገለ መልታት ፅንፅዋይ ከም ገለ ተኣኻኺብካ ትሰምዕ ኢኻ። ብድኾነ ግመ እያ እኮ ተኸልኪላ ዘላ እምበር፣ እቲ ግመ ተደኣ ኮይኑስ ንሕናስ ፅቡቅ ክንርኢ ክብሉስ ይሰምዕ። ሕጂ ብኣ ነዚኣ ግመ ኢለ ገይረያ ዘለኹ፣ ግን ኢሉዥን እዮም ዝብልዎ፣ ወይ ከዓ ንብልጭልጭ ዓለም ከዓ በሃል። ኣይትመልከቶ ብልጭልጭ ዓለም ከም ሰበይቲ ሎጥ ከይትብል ህልም። ኦኬ፣ ብልጭልጭ ዓለም ስሕበት እዩ። ስሕበት ፅቡቅ ስቶሪ ኢኻ። እሱ ከዓ ንርእሱ ዝሓዘ ስቶሪ ኢኻ። ስሕበት ናይዚ ዓለም ማኪና፣ ቴሌቪዝዮን፣ ሞባይል፣ ወርቂ፣ ጨርቂ፣ ገለመለ፣ ገለመለ፣ ገለመለ። ያ፣ እሱ እዩ እቲ ብልጭልጭ ዓለም። ኦኬ፣ ኣበይ በፂሐ ኣለኹ? ኦኬ፣ ካብ ኢሉዥን ግመ ብልጭልጭ ዓለም ንሕና ንድሕን። እዚ ፈጣሪ ዝሃበና ንኩልና ኣለና። እዚ ሓይሊ ኣይመውትን እዩ። ኦኬ፣ እዚ ሓይሊ ፈጣሪ ዝሃበና ዋላ ንሕና ተመትና እቲ ሶል እንዲ ኮይኑ ደሎ ሕጂ እቲ ሓይሊ እቲ መፅዩ ኣባና ዝፍተን እቲ ክርኢ ዝኽእል ብዓይንና ብውሽጢ ዓይንና ገይሩ ክርኢ ዝኽእል ድሕን ቀው ኢልና ክንጥምቶ ክንፈልጦ ከነለልዮ ከማን ንኽእል ኣብ ውሽጥና ከም ዘሎ፣ ኣብ ውሽጥና ከም ዘሎን ኣሎ። ኦኬ፣ እዚ ዘይመውት እዩ። ኦኬ፣ እዚ ዘይመውት እዩ። ንሕና ሲ ብምስሉ ተፈጠርና እዩ። ኦኬ፣ እዚ ክንፈልጥ ኣለና። ኦኬ፣ ስለዚ ሲ እዚ ኩሉ ሰብ ወናኒ እዩ ማለት እዩ። ክልተ ዓለም ኣሎ። ኦኬ፣ ናይ ነፍስን ናይ ስጋን። ኦኬ፣ ናይ ስጋ ኣነ ሕጂ ኩሉ ግዜ ባላንስ እንድየ ዝገብረልኩም ደቂ ነጋውስ፣ ናይ ኤርትራ ዓደይ ይዛረብ፣ ናይ ስፒሪቹዋል ከዓ ኣብኡ ስለ ዝነብር ከዓ ይዛረብ። ኦኬ፣ ባላንስ እንዳገበርና ከዓ ንኸይድ። ኣነ ከዓ ባላንስ እንዳገበርኩ እየ ዝኸይድ። ኦኬ፣ እግዚኣብሔር ኣምላኽ ዝፈትዎ እዩ ከዓ ንሱ። ብዝኾነ ምክንያቱ ደስ ስለ ዝብለኒ ኣይ ኖው። ኦኬ፣ ይኣምን ዘይኮነስ ኣይ ኖው። ኦኬ፣ መረጋገፂ ክርስቶስ ይበሃል። ኦኬ፣ ሕጂ እዚ ረፈረንስ ብክርስቶስ ሰብ ክራይስት፣ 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 የስ ክራይስት፣ ግን ኣበይ ኣሎ? ከመይ ጌርና ንበፅሖ? ኦኬ፣ የሱስ ከምዚ፣ ኢየሱስ፣ የሱስ ኣይበሉን፣ የሱስ፣ የሱስ፣ የሱስ። ፋይንድ የሱስ፣ ርኸብዎ ንየሱስ። ኣብ ውሽጥና እዩ ዘሎ። የሱስ ዝብል ኣነ እቲ የሱስ ከማን ኬፍ ኣይትበንን እያ። ኣብቲ ክራይስት ይሕሸኒ። ክራይስት ኩን ፅሬት ማለት እዩ። ክሪስትል ክሊር፣ ሲ ትሩ። ኦኬ፣ ኦኬ። መረጋገፂ ክርስቶስ ይበሃል። ከማይ ኩኑ እብል። ኦኬ፣ ከማይ ኩኑ ብሽመይ ደቂ ሰባት ከተሕውዩ ኢኹም ይብል መፅሓፍ ቅዱስ። ኦኬ፣ ከማይ ኩኑ፣ ከማይ ኩኑ ብሽመይ ከዓኒ ከተበ። ሕጂ ድሕን፣ ኦፍ ኮርስ፣ ድሕን ዓይንኻ ተኸፊቱ ትሐዊ ብዙሕ ነገር ኢኻ ትገብር። ብዙሕ ነገር፣ ብዙሕ ነገር፣ ብዙሕ ነገር ትገብር። ብዙሕ ነገር። ከማይ ኩኑ፣ ኦኬ፣ ኣበሎ። መረጋገፂ ናይ ክርስቶስ ይበሃል። ከማይ ኩኑ ብሽመይ ደቂ ሰባት ከተሕውዩ ኢኹም ይብለና መፅሓፍ ቅዱስ። ከምኡ ዝብል ነገር ኣሎ። ድሕን፣ ሕጂ መብዛሕትኦም እዚኦም ኮንቸስ ዝኾኑ ሰባት ኣብቲ ኣፍ ደገ ዘለዉ ሙሉኣት ከዓ ንድበፅሑ ከዓ ኣለዉ። ኦኬ፣ ዝያዳ ከዓ ዝሰርሑ ከዓ ኣለዉ። ኦኬ፣ ስለዚ እቶም ዝሰርሑ ዘለዉ ኢንፎርሜሽን ካብ ደገ፣ ካብ ፈጣሪ፣ ካብ ላዕሊ፣ ካብቲ ሚልኪ ወይ እንዳምፁ ንሰብ ከዕብይዎ ይምህሩ። እዚ ዩቱባት ረእይዎ፣ ኩሉ ድምህርዎ እዩ። ሕጂ ናብ ናይ ቲክቶክ ገለ ሓሊፉ ኣሎ፣ ነንእሽተይ ነንእሽተይ ትምህርቲ፣ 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 ንሕና ሽፍቲ ክንገብር እዩ። ነዋይ፣ ምክንያቱ ኩሉ ሰብ ብሓደ ድሕን ዓብዩ፣ ኦኬ፣ ዝበለፀ ኣነባብራ ዝያዳ ቀልጢፍና ኣብቲ ድደለናዮ ክንበፅሕ ናይ ኩልና ከዓ ስለ ዝኾነት እዛ ዓለም፣ እዛ መሬት፣ ኦኬ? እዚ ጸጋ ፈጣሪ ዝሃበና እዩ፣ ስጋብ ንጸድቕ ንመላለስ። እዚ ጸጋ እዚ ፈጣሪ ዝሃበና፣ እዛ መሬት እዚኣ ፈጣሪ ዝሃበትና፣ መሬት ዝሃበትና፣ ኦኬ? ስጋብ ንጸድቕ፣ ቅድሚ ሕጂ ኢለኩም ኣለኹ ከዓኒ፣ ንመላለስ፣ ንመላለስ፣ ንመላለስ። ብዙሓት ሰባት ተመላለሱ። ይመላለሱ ኣለዉ። ከም ተመላለስካ ከማን ትፈልጥ ኢኻ ነብስኻ። ምክንያቱ ንምንታይ ንሓደ ሓደ ሰባት ኣይንፈልጦም፣ ኣይንጥይቖም፣ ተራኺብና ኣይንፈልጥ፣ ምስኣቶም ፅልእ ነብሎም። ንምንታይ ኣበይ ውዒሎም ኢልና ንፀልኦም? ፓስት ላይፍ። ኦኬ፣ ከምኡ እውን ንሓደ ሓደ ሰባት ኣዝማድና ኮይኖም ይስምዑና፣ ኣሕዋትና ኮይኖም ይስምዑና፣ ንፈትዎም። በቃ ብጣዕሚ ፍቱ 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 ዝኾነ ነገር ንገብረሎም ከማነ። ንምንታይ? ኣይንፈልጦም፣ ኣይንጥይቖም። ፓስት ላይፍ። ያ፣ ብዙሕ ነገራት ኣሎ። ስለዚ ንሕና ኣብዚ ሓደሽቲ ይኮናን፣ ብዙሕ ግዜ ንመፃና ኢና ደቂ ነጋውስ። እዚኣ ፀሓይ ከዓ መፅያ ሽኮር ኢና። ኦኬ፣ ምስ ፀደቕና ብዙሕ ነገር ክንገብር ንኽእል ካብ ካልእ ወፃኢ፣ ካብ ካልእ ኣካልና ወፃኢ፣ ካብ ኣካልና ወፃኢ ተዛዊርና ክንምለስ ክንመፅእ ንኽእል። ኦኬ፣ ዋላ ከማነ ኣስትሮ ትራቭል ዝበሃል ኣሎ ምሽ? ወፂኻ ይከኣል እዩ። ኦኬ፣ ወፂኻ ኮለል ኢልካ ዋላ ግላይድ ጌርካ ፍላይ ምንፋር። ትነፍሩ ዶ? በጃኹም ድነፍሩ ከረክሰኩም የለ። ትነፍሩ ሰባት እንተ ኣለኹም ኣብኡ ፀሓፉለይ፣ ንነፍር ኢና ኢልኩም ፕሊስ። ኦኬ፣ ትነፍር ኢኻ። ብጣዕሚ ጥዑም ኢኻ ክትነፍር። ኦኬ፣ ክትነፍር ከለኻ ግን ስጋኻ ነብስኻ ሒዝካ ኣይኮንካን ትኸይድ። እቲ ናትካ ውሽጢ እዩ ድነፍር። ተዛዊሩ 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 ይመፅእ። ኦኬ፣ ምክንያቱ ከይድዎ እዩ ኣብቲ ቦዲ ትራፕ ዝኸውን። ንስኻ ክትድቅስ ከለኻ ቦዲ ክዓርፍ ከሎ እቲ መንፈስ እቲ ብርሃንና ይዛወር፣ ሙሉእ ዓለም በፂሑ ይመፅእ። ድሕን ኮንሽስ ኮንካ ግን ኣላሊኻዮ ግን ክትፈልጥ ከማነይ ነገራት ትኽእላ። ከምዚ ይሰርሕሉ ነይሮም እዮም ቀዳሞት፣ ከምዚ ይሰርሕሉ ነይሮም ንፀላእቶም ክፈልጡ እንታይ ዓይነት ሓይሊ ኣለዎም። ከምኡ ገይሮም ሪኦም ይምለሱ ነይሮም ኣለዉ ኣለዉ። ስራሓሉ እዩ ኣሎ፣ ከምኡ ከኣል እዩ። ኦኬ ኦኬ፣ ሓበሬታ ነምፅእ፣ ደቂ ሰባት ክንሕግዝ ከም ክርስቶስ፣ መሓመድ፣ ቡዳ። ብጌጋ ሰሪዐዮም። መጀመርታ ቡዳ እዩ፣ ዳሕራይ ክርስቶስ፣ ዳሕራይ መሓመድ። ምክንያቱ ቡዳ መጀመርታ ዓይኑ ዝተኸፈተ ዝበሃል ከምኡ ዶኪመንት ዘሎ ቡዳ እዩ። ኦኬ፣ እቲ ቡዳ ክበሃል ኣባና ንእሽተይ የፍርሓና እዩ። ምክንያቱ ካብ ኩሉ ፀፅቡቅ እዮም ደፍርሑና። ቡዳ ዝተባህለ ፀሊም ሰብኣይ እዩ። ፀሊም ሰብኣይ ንመጀመርታ ግዜ ዓይኑ ዝተኸፈተ ንዓለም ዝመሃረ። ኦኬ፣ እዚ ሕጅስ ንምንታይ ዝፅላእ ግን ማእታ ንዓና ካብኡ ከርሕቑና ክብሉ ቡዳ ከምዚ ማለት እዩ፣ በላዕ ሰብ ማለት እዩ፣ ገለ መልታት እዩ። ወይ ከዓ ዋላ ከማነይ ገለ ነገር ሒዘን ድሕን ጠሚትካየን ድሕን ተሴራስ ቡዳ እብላ። ዓይንኽስ ኣውዲቕ ክሎ። ኦፍኮርስ ዓይኒ ከተወድቕ ናብ ሓደ ነገር ቨሪ ፓወርፉል እዩ፣ ቨሪ ፓወርፉል እዩ። እዚ ኮኮናት ምሻሎ፣ እዚ ኮኮናት ኮኮናት እዩ ዝበሃል። ከምዚ ናይ ዓካት ኮኮናት ዓይነት ኣሎ። ከምዚ ገይሮም ብምጥማት ክራክ ዝሰብርዎ ኣለዉ፣ ብምጥማት ወይ ከዓ ብኡፍ ኢሎም ዝሰብርዎ ኣለዉ። ኦኬ፣ የ ከምኡ ክእለታት ኣሎ። ስለዚ ሲ እቲ ኣብቲ ቦታ ምስ በፃሕካ እንዲ ኣብቲ ናይ በዓል ቡዳ፣ ናይ በዓል መሓመድ፣ ናይ በዓል ክራይስ፣ ናይ ክራይስ፣ ናይ የሱስ ክርስቶስ ኣብኡ ምስ በፃሕካ ክእለታት ኣሎ፣ ብዙሕ ነገር ክእለታት ኣሎ ዝግበር። ግን ኣብቲ ሙሉእ መዓልቲ ድውዓልካሉ ፎከስ ክትገብር ኣብኡ ኢኻ ትውዕል። ኣጆኹም፣ ኣነ ከዓኒ ኣብ ናታትኩም ምዕባየ ድውዕል፣ ኣብ ሪሰርች ገይረ ከመይ ገይረ ነዞም ደቂ ነጋውሲ ኣብቲ ናይ ቀደም ቦትኦም ድመልሶም፣ ዓይኖም ተኸፊቱ ሲ ኩልና ዝለዓለ ኮንሽስነስ ሃሊና ሲ ክንካታዕ፣ ክንዛረብ፣ ክንስሕቅ፣ ኩሉ ነገር ክንስዕስዕ፣ ክንፃወት፣ ካብ ባእስን ውግእን ክንጠፍእ። እዚ ናተይ ሚሽን፣ ናተይ ታስክ። ኦኬ ኦኬ ኦኬ። ንኣዳምን ሄዋንን ሕጂ ኣብዚኣ ከዓኒ፣ ኣብዚኣ ከዓ ሕጂ ቀው ንበል ደቂ ነጋውስ፣ በላሕቲ ክንከውን ኣለና። ኦኬ፣ ከም ኣባሓጎታት ኣባሓጎታት ኣባሓጎታትና። ኦኬ ፕሊስ። ኦኬ፣ ንኣዳምን ሄዋንን ከይትበልዑ ዝተባሃሉ ምስ በልዑ ኣዒንቶም ተኸፈተ። ኣብዚ ሕጂ እንታይ እዩ ኣንደርስታንዲንግ ናትና? ሓደ እዚ ፅንፅዋይ እዩ፣ ከይትብሉ ትምህርቲ እዩ። ፅንፅዋይ ትምህርቲ እዩ። ከምዛ ናይ መሳልል ናይ ያዕቆብ እዚኣ ከማነይ እንደገና ካልእ ትምህርቲ እያ በይና። ዝያዳ ገይረ ከምፃልኩም ይግባኣኒ ነይሩ፣ ግን ምናልባት ከይርሳዕ ኢለ ከምፃልኩም ሕጂ መሪፀ ኣለኹ። ሕጂ ኣዳምን ሄዋንን ከይትበልዑ ኢልዎም ፈጣሪ ደኣ ከምኡ ይብል እዩ? ከማን እንታይ ማለት እዩ? እፋታተነካ ድዩ ፈጣሪ? ኣይፋታተን፣ ሓሶት። ፈጣሪ ንዓና ናፃ እዩ ገዲፍና ድሌትና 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 ክንገብር፣ ድሌትና ክንገብር። ምክንያቱ እቲ ዝገበርናዮ ኮንሲኮንስ ኣለዎ። ንሕና ፍሪ ኢና። እንተበዲልና ከም ንብደል ክንፈልጥ ኣለና። እንተ ዳ ቀቲልና ከም ንቕተል ክንፈልጥ ክንክእል ኣለና። ኦኬ፣ ድሕን ፅቡቅ ጌርና ከዓኒ ተዓፃፃፈ ፅቡቅ ከም ድመፀና ከዓ ንፈልጥ ኢና። ከምኡ እዩ ከዓ ድኸይድ እቲ ነገር። ሕጂ እዚኣ ከንብባ እያ እሞ፣ ኦኬ፣ ኣዳምን ሄዋን ሕጂ ከይትበልዑ ኢሉ መጠንቀቕታ ገይሩሎም። ኦኬ፣ ንምንታይ እዚ ፅሑፍ እዚ ተፃሒፉ? ንምንታይ እዚ ኣብቲ ናይ ሃይማኖት ወሪዱ ኢልና ክንሓትት ክንፈላሰፍን ክንብልን ክንክእል ኣለና ደቂ ነጋውስ። እንታይ እዩ ኣነ ድሕን ኩሉ ነገር ዘለኒ እሞ ኸዓ ደቀይ ኣነ ዝፈትወኩም ኮይኑ ሲ ካብዚ ከምዚ ትግበሩ ከምዚ ትግበሩ እሞ ኸዓ ምብላዕ? No, anyway, it doesn't make sense, you know, it doesn't make sense. ቱፋሕ በሊዖም ዓይኖም ተኸፊቱ። It doesn't make sense. እቲ ሰንስ ዝኸውን ድመስለኒ ንዓይ ግን ኣነ ሕጂ ክዛረበሉ እየ። ወይ ከዓ ከምቲ ከምኡ እዩ፣ ግን እቲ ኣመሃህራ ቀይሮም ኣምፂኦሞ ከምቲ ሰብ ዝርድኦ። ኦኬ፣ ሕጂ እዚኣ ናይ ዓይኒ ምኽፋት ናይ ሳልሳይ ዓይኒ ኣንበረ ናይ ተኣዘዙ ድበለኩም ፈጣሪ ግበሩ ገለ ዓይነት ፈጣሪ ደስ ኣይብሎኒ ከምዚ ከምኡ እዩ ደረድእ ግን ኣይኮነን። ናይ ሳልሳይ ዓይኒ ነገር እዩ ዝነግር። ኦኬ፣ ጥርሖም ምዃኖም ፈለጡ። ጥርሖም ከዓ ምዃኖም ፈለጡ። ካብቲ ትባህሎ ሕጂ እዚ ሲ እንታይ ዓይነት ሰንስ እዩ ዝኾነ ነገር እሲልካ ኣይሕለፍን። ኣብኡ ፅንሑ። እንታይ እዩ እዚ? ኩሉ ግዜ ኣነ ዝብለኩም ዋላ ስጋብ ሕጂ ከማነይ ሲ ዋላ ኣብ ብዙሕ ቦታታት ኣነ ክሰምዕ ሲ ከምኡ ዓይነት ፀወታታት ዝፃወቱ ዋላ ኣብ ናይ ኤርትራ ዋላ እቶም እሲሎም ሰባት ገርመካ፣ ግን እቶም ካልኦት ሰባት ከዓ ይዓስልዎ። ብጣዕሚ እዮም ተሓሳስበካ። ብዝኾነ ያዋ ኣነ ከይትበልዑ ኢልዎም፣ ሰይጣን ድማ ብልዑ ከይተርክብዎ ፈሪሑ እዩ በሎም። ሕጂ እዚኣ ሲ ሰለስተ እንታይ ይበሃል ኤክስፕለኔሽን ገይርላ። እዚኣ ብዙሕ ትንታነ እያ ተድልያ። እዚስ እንታይ ናታትኩም ኣንደርስታንድ? ሓደ ድሕን ፈጣሪ ኮይኑ ከምዚ ግበር ከምዚ ትግበር ገለ ኣይብለካ እዩ፣ ሓሶት እዩ። እንታይ ፈጣሪ ፈጢሩካ እዩ ንበር። እንታይ ከምዚ ግበር ከምዚ ትግበር ድሕን ደሊ ከጥፋእካ ክእል እዩ። ያ፣ ስለዚ እዚ እሲልካ እዩ። ኦኬ፣ እንታይ እዩ ደኣ እሞ ኣዜብ እንታይ ማለት ደኣ ኣሎ እዚ ኣብዚ ደሎ? ኦኬ፣ ሕጂ ኣብዚ ኮምፒቲሽን ኣሎ። ኦኬ፣ እቲ ፈጣሪ ከይትበልዑ ኢሉ ኣጠንቂቕዎም፣ ዳሕራይ ምስ በልዑ ኸ ዓይኖም ተኸፊቶም። እቲ ሰይጣን ከ እንታይ ኢሉ? ብልዑ ንዕኡ ከይተርክብዎ ማእታን ኢሉ እዩ። እንታይ ኮይኑ ድሕን ዓይንና ተኸፊቱ፣ ኦኬ፣ ብዙሕ ነገር ትገብር ኢኻ። ዳርጋ ብጣዕሚ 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 ብዙሕ ነገር ክትገብር ትኽእል ኢኻ። ኦኬ፣ ሙሉእ ከዓ ትኸውን። እንታይ ኣለዎ እዚ ፍረ እዚ ድሕን በሊዕናዮ? እንታይ ዝተበደለ ምፅዳቕ እንድዩ። እቲ ቀንዲ ናብ ምፅዳቕ እንድዩ። ሕጂ እዚ ሲ ዲስክሪሚኔሽን ክንገብር የብልናን። ከምዚ ክንፈላለ ክንክእል የብልናን። ኩላቶም በብዓይነቶም መላእኽቲ እዮም ነይሮም። ሕጂ እዞም መላእኽቲ ክነብሩን ከይነብሩን ከማን ኣይንፈልጥን። ናተይ ኣንደርስታንዲንግ ሰይጣን ጸሊም ሰብኣይ እዮም ዝብልዎ ኣይኮነን ድዩ? ኦኬ፣ ቅዱስ ሚካኤል ንሰይጣን ንጸሊም እዩ ይቀትሎ ንርኢ ኢና። ካብ እንስሳ እዩ፣ ካብ እንስሳ ምቕታል ዳሕራይ ናብ ሰብ ምቕታል። እዚ ኣብ ናይ ኩሉ ገዛ ናይ ኤርትራውያን ትረኽቦ እዩ። ኦኬ፣ ግን እዛ ዓለም ከዓ ብሰይጣን እያ ተሰሪሓ እዩ ዝበሃል። ሰይጣን ከዓ ሰብ እዩ፣ ብሰብ እያ ተሰሪሓ። ኣብዚ ኮመን ሰንስ። ኦኬ፣ ኢንፋክት ብኡ ክሰርሕ ሓሲበ ኣለኹ። እታ ወረቓዳ ስኢነያ እምበር ብዝኾነ ክንፈልጥ ክንክእል ኣለና፣ ክንፈላሊ ከም ዘይብልና ካብ ኖሌጅ ካብቲ ፍልጠት ኢና ንሃድም ዘለና ደቂ ነጋውስ። ኦኬ፣ ካብቲ ፍልጠት ማእታን ከይንፈልጥ ማእታን ከይንዓቢ ንፈሪሕና ንርሕቅ ኣለና። ሕንጉጉ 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 ኮፍ ኣቢሎም ፍልጠት ኣብኡ ኮፍ ኣቢሎም ሕንጉጉ ኣብቲ ቅድሚኡ ገይሮምሉ ክንሰግሮ ክንክእል ኣለና። ኦኬ፣ ሰባት ከማና ኮይኖም እዮም፣ ሰባት ከማና ኮይኖም ኢሉ ያሆ። ሰባት ከማና ኮይኖም ማለት ኣብቲ ላዕሊ ድሕን ዓይንኻ ተኸፊቱ፣ ኦኬ፣ ጸዲዕካ ኣለኻ፣ ብዙሕ ኣንደርስታንዲንግ ብዙሕ ፈሊጥካ ኣለኻ፣ ምስ መላእኽቲ ክትዘራረብ ትኽእል ኢኻ፣ ዝኾነ ኢንፎርሜሽን ከተውርድ ትኽእል ኢኻ፣ መን እንታይ ኣበይ ኣሎ ክትፈልጥ ትኽእል ኢኻ። ኣብዚ ኮይኑ ብታሕቲ ኮይኑ እቲ ማይ ዘይጠዓመ ኢንፎርሜሽን ክተምፅእ ትኽእል ኢኻ እንተ ደኣ ደሊና ማይ ዘይጠዓመ መሕወይ። ሃውኤቨር፣ ኦኬ፣ ኣነ ድሕን ደልየዮ ክኸውን ኣይክእልን እዩ፣ ምክንያቱ እዚ ዓለም ናይ ኩልና ስለ ዝኾነት እምበር ቀደም ተቐየረት ነይራ፣ ቀደም ቀየርዋ ነይሮም። ግን ኩሉ ግዜ ድብለኩም እዚኣ ዓለም ናይ ሓባር እያ። ኦኬ፣ ሕጂ ኮንሽስ ክንከውን ክንክእል ኣለና። ወይ ከዓ እዚኣ ኤርትራና ንኣብነት ናይ ሓባር ስለ ዝኾነት ኣነ ሓደ ነገር ደልየ እዚ ከምዚ ከምዚ ጌርካስ ከምዚ ግበር ይከኣል እዩ ድሕኒ ብዙሕ ሰብ ክሰምዕም ክኣምነና ኣይክእልን እዩ። ምክንያቱ ኣብቲ ናታቶም ሪያሊቲ ስለ ዘየሎ። ብዙሓት ድብሉ ኣለዉ እኮ፣ ብዙሓት ዝብሉ ኣለዉ፣ ግን ኣብቲ ናይቶም ብዝበዝሑ ሪያሊቲ ስለ ዘየለ። ኤኒወይ፣ ሕጂ ግን ዳርጋ መብዛሕትኡ ተወዲእዎ ስለ ዝኾነ ጥራሕ ንእሽተይ እያ ተሪፋ ዘላ እምበር ዳርጋ ኣነ ክርኢ ተወዲኡ እዩ፣ ካብ ድውዳእ ፀኒሑ ኣሎ። ምክንያቱ እቲ ሰብ ፌድ ኣፕ ኮይኑ እዩ፣ ኩሉ ነገር ንታሕቲ ንታሕቲ ከይድ ኣሎ። ሰብ ንላዕሊ ክኸይድ እዩ ዝደሊ ከም ኩሉ ሰብ። ስለዚ ዝተወደአ ኮይኑ ዝስማ ግን ፎር ዋትኤቨር ሰባት ይብሉ ኣለዉ። ምክንያቱ ውሕዳት ሰባት ሸርሸራ ስለ ዝገብሩ። ብዝኾነ ነዚ ናተይ ናይ መሳልል ያዕቆብ ኢና ዘለና ደቂ ነጋውስ። ፈትወኩም እየ፣ ፈትወኩም እየ፣ ፈትወኩም እየ። እሞ ከዓ ኦኬ፣ ፍረ ዋላ ቱፋሕ ምስ በልዑ ዓይኖም ተኸፊቱ ለቦሙ ዊዝደም ተረኺቡ ብዚ። ኦኬ፣ እንታይ ኣለዎ እዩ ድሕን ሕጂ ንኣብነት ኣነ ኦኬ ይብለኩም እየ ኩሉ ግዜ፣ ሾው ኦፍ ኣይኮነን፣ ንስኻትኩም ክትበፅሖ ስለ ትደሊ እየ ዝዛረብ። ኦኬ፣ ብብዙሕ ምክንያታት ኤኒወይ ዓይነይ ተኸፊቱ። ኦኬ፣ ሕጂ እቲ ዓይኒ ምኽፋት ኣበይ ኣሎ ሕማቕ ዝተረኸበ? ኣበይ ኣሎ? ግን ነቶም ሰባት ከማንሲ ኣምፂ ክዛረበሎም ክኢለ፣ ማዕርዮም ኮይነ ማለት እዩ። እቲ ዝበሎ ያህዌ፣ ኦኬ፣ ሰባት ከማና ኮይኖም፣ ከም ኩሉ ከማና ኮይኖም ሰባት ይብሉ። ኩሉ ሰብ ፍጡር ወዲ ኣምላኽ ብምስሉ ፈጣሪ ስለ ተሰርሐ መልኣኽ እዩ፣ ፈጣሪ እዩ። ኦኬ፣ ግን ብዙሕ ነገር መሳክላት፣ ሕጂ ፅባሕ ንጎ መፂኦም ንሕና ኢና ፈጠርቲ ክብሉ እዮም ገለ መልታት፣ ሕጂ ከይመፀስ መገዲ ውሒፅረክ ከምኡ ገይሮም ዓፃፅዮሞ፣ ዓፃፅዮሞ። ግን ክስበር እዩ፣ ኦልሬዲ ተሰይሩ ኣሎ። ስፔሻሊ ኤርትራውያን በላሕቲ ሰባት እዮም፣ ቀሊል ኣይኮነን ምስ ኤርትራውያን። ኤርትራውያን ሱፒሪየር ኣይኮኑን፣ ኤርትራውያን ሱፒሪየር ኣይኮኑን፣ በላሕቲ እዮም፣ በላሕቲ እዮም። ፒሪየድ፣ በላሕቲ እዮም። ናቶም IQ ሃይ እዩ። የ ግን ሓጢሞሞም፣ ኣትሒቶም፣ ኣውዲቖሞም። ድሕን ፅቡቅ ድቃስ፣ ፅቡቅ ብልዒ፣ ፅቡቅ ትምህርቲ ተፈጢሩሎም ኣብ ፅቡቅ ቦታ ብዙሕ ነገር ክገብሩ ከም ዝኽእሉ ፍሉጥ እዩ። ዓለም ትፈልጦ እያ። ምክንያቱ ኦልሬዲ ሌተሮምን ፅሑፎምን ቋንቋምን ዝሃቡ እሳቶም እዮም። ፒሪየድ። This is fact. ኦኬ፣ ፍልጠት ግን ፅቡቅን ሕማቕን ከተለሊ፣ ኦኬ፣ ይሕግዘካ፣ ከምኡ እውን ሓይሊ ይህበካ። ፍልጠት ፅቡቕን ክፉእን ከተለሊ ይሕግዘካ። እንተ ደይፈልጥ ነይረ ኣነ ኣብዚ መፂአ ኣይምስ ወፀኹን ነይረ፣ ኣይምስተዛረብኩን ነይረ፣ ሪሰርች ክገብር ኣይምስከኣልኩን ነይረ። ብዙሕ ነገር ክገብር ኣነ ብዙሕ ነገር ክእለታት ስኪል ኣለኒ፣ ብዙሕ ነገር ስኪልስ ኣለኒ። ግን እንታይ ዓብሰለይ? ኣውሽ ፋሕ ተብሎ ተትኾን ንባባ ደኣ ፍልጠትካ ንዓይ ተትህበኒ ገለ ብሎ ነይረ። ፍልጠትካ ኣኽለክ ይብለኒ ነይሩ። ኤኒወይ፣ ግን ነናትና ኣነ ናይ ባባ ኣይወሰድኩን። ናቱ ፍልጠቱ ሒዝዎ ከይዱ። ብጣዕሚ በሊሕ፣ ብዙሕ ቋንቋታት ዝዛረብ፣ ብዙሕ ባህልታት ዝፈልጥ፣ ናይ ኤርትራ ቋንቋታት ኩሉ ፈልጦ። ሕጊ፣ ኣኽባር ሕጊ እዩ ነይሩ። ብዙሕ ነገራት ኣብ ኣኽባር ሕጊ ኣብ ዓድና ብዙሕ ቋንቋታት ክትፈልጥ ኣለካ፣ ብዙሕ ባህልታት ክትፈልጥ ኣለካ። ኤርትራ ዳርጋ መብዛሕትኡ ወለዶኡ ክትፈልጥ ኣለካ፣ በየን በየን መፅኡ ብዙሕ ነገር ክትፈልጥ ኣለካ። ሕጂ ኩሉ ግዜ ይቐንእ ነይረ። ብሕልፊ እቲ ቋንቋታት ዝዛረቦ፣ ብዙሕ ቋንቋታት እዩ ዝዛረብ ነይሩ። ሕጂሲ ኣጌን ክትህቦ ንሰብ ግን ኣይትኽእልን ኢኻ። ኣነ ከማነይ ኣለኒ ከምታት ሕጂ ኣነ ኣርት ብዙሕ ብኢደ ጥበብ ስኪል ኣለኒ። ክህቦ ነቶም ዝፈትዎም ሰባት ምደለኹ ግን ኣይከኣልን እዩ። ብዝኾነ እንታይ ክብለኩም ኢለ እየ፣ እዚ ፍልጠት እዚ፣ ኦኬ፣ ናይ ሕጂ ኮነን ናይ ቀደሚ ይከኣል እዩ። ገለገለ ሰባት ኣቢዝ ዝገብርዎ እዮም። ኦኬ፣ ስለዚ ፕሊስ ኣቢዝ ኣይንግበሮ። እቶም በፂሕናዮ ዘለና፣ እቶም ደይበፃሕናዮ ከዓኒ ከም ንበፅሖሲ ነረጋግፀላ ንነብስና። ዋላ ሓንቲ ኣይድልየካን እዩ፣ ፅቡቅ ግብሪ ጥራሕ እዩ። ፅቡቅ ግብሪ ወይ ናብ ነብስኻ ክትቀርብ ክትክእል ኣለካ፣ ሓቂ ክትከውን ኣለካ፣ ፕራክቲስ ክትገብር ኣለካ ፅቡቅ ግብሪ። ማእታን ዓይንና ክኽፈት፣ ምክንያቱ ሓድሽ ነገር ኣይኮነን። እዚ ኖሌጅ እዚ ግን ተሓቢኡ እዩ ንክንደይ ዓመታት ክብለኩም ኢለ እየ። ደቂ ነጋውስ እፈትወኩም እየ፣ እፈትወኩም እየ፣ እፈትወኩም እየ። ኣዝየ ቢዕብዮ። ቻው።